ኣብ ስደት ዝርከቡ ኤርትራውያን ደቆም ባህሎምን መንነቶምን ንኽፈልጡ ዝገብሮ ጻዕርታት ኣዝዩ ብዙሕ እዩ። እዚ ድማ ኣብቲ መሃነትካ ዘጥፍእ ባህልን ከምኡ እውን ናብራ ስደትን ክኢሎም ደቆም ኣብ ዝተፈላለዩ ናይ ሃገራዊ ንጥፈታት ይኹን ባህሎምን ታሪኾምን ኣብ ምፍላጥ ዝገብርዎ ጻዕርታት ኪንዮ ኣብቲ ዘለዎ ሃገር ኣብ ሃገሮም ብምምጻእ ድማ ከዛውርዎም ባህሎምን ስድራ ቤቶም ንኽፈልጡ ዝገብርዎ ጻዕርታት ኣዝዩ ብዙሕ እዩ። ሓደ ካብኡ ድማ ካብ ስዊዘርላንድ ዝመጹ ስድራ ቤታት ንደቆም ባህሎምን መንነቶምን ታሪኽ ናይ ሃገሮም ንኽፈልጡ ዳርጋ ናብ መላእ ሃገርና ከዛውርዎም ወይ ከላልይዎም ክኢሎም ኣለዉ። እዚ ዝድስስ ትሕዝቶ እምበኣር ኣብዛ ስዒባ ትቐርብ ትሕዝቶ መደብና ክቐርበልና እዩ። ብሓባር ንከታተል። ሃገርን ሃገራውነትን ኣብ ልክዕ ግዜን ሰዓትን ዝተንጸባረቐሉ ህሞት እዩ። ኣበየ ሃገራት ዓለም ዝቕመጡ ክንሶም፣ ሃገር ከም ጸሓይ ብራቕ ዘቋምቱ፣ ኤርትራ ዝወለደቶም ደቂ ሓንቲ ማህጸን ኣብ ሓደ ቅርዓት ተኣኪቦም ዘለዎም ፍቕሪ ሃገር ክገልጹ ምዕዛብ ሓደ ካብቲ ተምሳጥ ዝፈጠረልና ኣጋጣሚ እዩ ነይሩ። ሽሕ እኳ ብስደት ካብ ዓዶም እንተረሓቑ፣ መንፈሶም ምስ ሃገሮም እዩ። ኣብ ስደት ዝተወለዱ ፍረ ከርሶም ብባህሊ ባዕዳውያን ተዋሒጦም ካብ ህዝቦምን ሃገሮምን ከይፍለዩ፣ ብዓቢኡ ድማ ኤርትራዊ ክብርታት ከይንፈጎም ምስ ባህሎምን ክብርታቶምን ክላለዩ ዝኽእሉሉ ኣጋጣሚ ክፈጥሩ ዝረኣዩ። ናይ ሎሚ ትሕዝቶ መደብና እውን ነዚ ድድስስ እዩ ክኸውን። ሰናይ ምክትታል። ኣብ ሃገረ ስዊዘርላንድ ከተማ ጀኔቫ ዝመጹ ኤርትራውያን እዮም። ኣብቲ ዝተወደበ ናይ ዑደት መደብ ብሓባር ተጠርኒፎም ታሪኻዊ ቦታታት ክበጽሑ፣ ምስ ሃገሮምን ህዝቦምን ክላለዩ ዝዓለመ እዩ ነይሩ። ሰንሰለት ሓድነት ከይብተኽ፣ እቶም ኣብ ስደት ተወሊዶም ዝዓበዩ ዜጋታት እንታይነት ሃገሮም ክፈልጡ፣ ብዓቢኡ ስምዒት ሃገራውነት ሓዲርዎም መንነቶም ክፈልጡ ሓደ ካብቲ ዕላማታት ናይቲ ዝተወደበ ዑደት እዩ። ንሕና ናብቶም መንእሰያት ኢና ኣስተውዒልና። እቲ ጸገም ዘስተውዓልናሉ፣ እቶም መንእሰያት ከም ተረዳኣና ብስድርኦም ሓሊፎም እዮም ኤርትራውያን ክኾኑ ስለ ዝተሰምዖም እዩ መጀመርታ ተረዲእና። ግን ሓንቲ ነገር ኣስተውዒልና፣ እታ መጀመርታ ዘስተውዓልናላ ኣብ በዓል ናጽነት ክኸውን ከሎ እቶም ስድራ ባንዴራ ኤርትራ ገይሮም ገለ መለ ከዱ፣ እቶም ኣቑልዑት ግን ኖ፣ ብዙሕ ኣይኮነን። ግን ካብ ደገ ምስ ወጹ ትምህርቲ ክኸዱ፣ ስፖርት ክኸዱ፣ እታ ማልያ ኤርትራ ኩሉ ግዜ ገብርዋ። ሕጂ ክንዘራረቦም ከለና ነቶም ስድራ ነቶም መንእሰያትን ሓደ ኣይኮነን። ሕጂ ሓቲትናዮም ከመይ ይርእይዎ ኤርትራ ኢልናዮም። ንሕና ዓድና ንፈቱ ኢና፣ ግን ንዑና ኢልኩም ሒዝኩምና ትኸዱ፣ ገዛ ገዛ ተእትዉና፣ ካቴድራል ኣዛዊርኩም ከኣ ትመልሱና፣ ዓድናስ ኣይንፈልጦን ኢና ስለ ዝበሉ ናብኣቶም መጽናዕቲ ኣስተውዒልና ማለት እዩ። ሕጂ እቲ ዘሎ ክንውስኖ ኣይደለናን። በርከ እሶም ከ እንታይ እዮም ዝደልዩ ከነስተውዕል እውን ደሊና። ዳርጋ 3 ዓመት ወሲድልና ክነጽንዖ፣ ከመይ፣ ስለምንታይ፣ እንታይ እቲ ድሌቶም፣ እንታይ እዮም ዘይፈትውዎ። ዲያስፖራ ሮባ ሓደፍኩም ሰርገላ፣ ዲያስፖራ እዚኣ ከፊልኩም ተላ። ሰበውታይ ጊዜ ባክረቱ ከራ ብሸራ ትብለኩም ፈታይኩም። እቲ ቀንዲ ዘገደሰና፣ እቲ ዓቢ ናተይ ዕድመ ዘለዎ ኩሉ ግዜ ደይ ዓደይ ክምለስ ዳበለ እዩ ዝነብር ነይሩ። እቲ ካልኣይ ወለዶ ምስ ተወለደ፣ እቲ ባህሊ ናይቲ ዓዲ ጥራሕ እዩ ኣስተውዒሉ፣ ኣብቲ ኢኮኖሚ ናይቲ ዓዲ እውን ኣትዩ። ግን ሓንቲ ነገር ጸገም ነይራ። እቲ ናቱ ሩትስ፣ እቲ ናቱ ሱር ጽቡቕ ገይሩ ፈልጦ ድዩ ኣይፈልጦን እዩ። ንሳ እያ ነዚ ኩሉ ገስጋስ ገይራቶ። ካብ ኩሉ ኸኣ እቲ ካልኣይ ወለዶ እንድሕር ሒዝካዮ፣ እቲ ሳልሳይ ወለዶ ከሲርካዮ ኢኻ። ነዚኡ፣ ነዚ ክንገብር ግን ነቲ ካልኣይ ወለዶ እቲ ድሌቱ፣ እቲ ሓሳባቱ ምጽናዕ ኣድሊ ነይሩ። 3 ዓመት ወሲድልና። ደሓን እተዋ ሰምሃር መሓሪ፣ ሱዚ ኣስመሮም ተስፋይ፣ ኣደለት ተኸስተ፣ ብዙሕ መጽናዕቲ እውን ተሓጋጊዘን። ግን ነዚ ኩሉ ክንገብሮ ቤት ጽሕፈት ዓቢ፣ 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 ዓቢ ዕቑ ኣይኮነና። ኮይኑና። ማለት ሃፍቶም፣ እስማዒል ተወልደ በቲ ዝነበረሉ ግዜ ካብቲ መጀመርታ ትሒዞም እውን ንሳቶም ከዓ መንእስያት ስለ ዝኾኑ ኣተሓሳስብኦም ማች ክገብር ክራኸብ ስለ ዝኽእል፣ ብዙሖም ነዚ ዑደት ክንገብር ምትሕግጋዝ ገይሮምልና። ሰብለ ዲያስፖራ ዓድናን ትሞራ፣ ጋሩቲንኩም ጆራ ለዕድዋንኩም ዞራ። ካናዳ ኣሜሪካ ፋልኩም ሰኒ ሰና፣ ስካና ኣፍሪካ ፋልኩም ሰኒ ሰና። ዕላምኡ ሃገራዊ ከምቲ ዝበልኩኺ ሃገራውነት ዓድኻ ምርኣይ፣ ምስ ዓድኻ ምልላይ፣ እቶም ዘይፈልጥዎ ቆልዑ ብዙሕ ዘይመላለሱ ክህልዉ ይኽእሉ። በቃ ንምፍላጥ፣ ንዓድኻ ምልላይ እዩ እቲ ቀንዲ። እቲ ምልላዮም ብጣዕሚ እዩ ደስ ዝብለካ። ዓዶም ንኽፈልጡ ከዓ ግዴታ እዩ። ሻሎ፣ እንድሕር ደኣ ዓድኻ ዘይፈለጥካስ መን ምዃንካ ከማን ኣይትፈልጥን ኢኻ ማለት እዩ። ግድን ዓድኻስ ክትፈልጥ ኣለካ፣ ስድራ ቤትካ፣ ኩሉ ነገር ክትፈልጥ ክትክእል ኣለካ። ነቶም ዘይፈልጡ ከዓ ብጣዕሚ፣ ኣነ ብወገነይ ብጣዕሚ ጽቡቕ ኢለ እየ ዝገልጾ። ዕላማ እቲ መደብ ካብ ስዊስ እዮም ተጠርኒፎም መጺኦም። ኣነ ቀዲመዮም ኣብዚ ነይረ። ዕድል ከዓ ስለ ዝረኸብኩ ምስኦም ቱር ክገብር ዕድል ረኺበ። እቲ ዕላማ ንዓድና ጽቡቕ ጌርና ክንፈልጣ፣ ታሪኽና ክርዳእና፣ ታሪኽ ቦታታት ክንርኢ፣ ጽቡቕ ጌርና ክንላለይ እንድዩ። ሶ ከምኡ እዩ እቲ ዕላማ። ብሓደፍኩም ሰርገላ፣ ዲያስፖራ እዚኣ ገቢልኩም ተላ። ሰበውታይ ጊዜ ባክረቱ ከራ ብሸራ ትብለኩም ፈታይ። ኣብ ዝተፈላለዩ ታሪኻዊ ቦታታት እዮም ዑደት ኣካይዶም። ካብ ከተማ ኣስመራ ተበጊሶም ታሪኻዊ ህንጻታት ዝዳህሰሰ ዑደት ድሕሪ ምክያድ ድማ ኣብቲ ዓቢ ፕሮጀክት ዝካየደሉ ዘሎ ዲጋ ዓዲ ሃሎን ከባቢኡን በጺሖም። ክሳብ ኣሎ ዝተባህለ ታሪኻዊ ሓዘል ቦታታት ብምብጻሕ ንሰለስተ ሳምንቲ ዝወሰደ ዑደት ኣካይዶም። ዝበጻሕናዮ መጀመርያ ኣብ ውሽጢ ከተማ ኣስመራ ኢና ጀሚርና። ኣብ ብዙሕ ከተማታት ከድና፣ ኣብ ብዙሕ ቦታታት ከድና። በዓል ፍያት በጺሕና። ኩሉ እቲ ማለት ኣብ ደዲ ከድናዮስ መግለጺ ነይርዎ። ሕጂ እቲ ዝገለጹልና እዚ ኢለ እኳ ተደይ ኣበልክዎ፣ ብጣዕሚ ግን መሳጢ መግለጺ ነይሩ። በዓል ፍያት ይኹን፣ ኣብ በዓል እዚ ሲኔማ ኣዝመራ ውሽጢ ኣቲና፣ ኩሉ ገሊጾምልና እቶም ምሳና ዝነበሩ። ብዛዕባ እዚ ናይ ሆቴል፣ ከረን ሆቴል እዩ ዝበሃል። እወ፣ በዓል እሱ፣ በዓል እዚ ፋርማሲታት፣ መስጊድ፣ ቤተክርስትያን፣ መደበር፣ ብጣዕሚ ጽቡቕ ነይሩ። ማለትሲ ኩሉ ዋላ ንፍለጦ ከም ዝበልኩኽስ፣ እቲ ክገልጹልካ ከለዉ ግን ብጣዕሚ መስጠካ። እምበር ኣነስ ኣብ ዓደይ ተወሊደ ዓብየ፣ ኣብ ዓደይ ዓባይ ኮይነ እየ ወጺአ። ግን ዋላ ሕጂ መደበር እናፈለጥናዮስ ክገልጹልካ ከለዉ ከዓ መሊሹ መስጠካ። ስካን ኣውስትራልያ ብኩም ሕቡናና ገድለዎ ብሶትና ሞላይኩም ኤረ ዲያስፖራ ዓድናን ትሞራ ጋሩዲንኩም ዶራ ላዕድዋንኩም ሶላ። ካልኦት ዞባታት ብዓዲ ሃሎ ኢና ጀሚርና። ዓዲ ሃሎ ርኢና፣ ኣነ እኳ ራብዓይ ድዩ ሓምሻይ ክኸውን ይኽእል እዩ፣ ግን ርኢናዮ። ብጣዕሚ ደስ ዝብል እዩ። ካብኡ ከዓ ንሓልሓለ ከድና፣ ኣብቲ ናይ ከብቲ ዘለውኦ ርኢና፣ ገሊጾምልና ከዓ እሱ እንታይ እየን፣ ካበይ መጽየን፣ እንታይ ክሕለባ፣ ከመይ ከ እየን ዝነብራ፣ ኩሉ በቃ ገሊጾምልና። እንቋዕ ብደሓን መጻኹም። ኣራይ ዘለዋና ሰለስተ ዓሌት ከብቲ እየን። ሆለስታይን ፍሬጃን፣ ብራውን ስዊስ፣ ሰመንታል እየን ዝበሃላ። እተን ሆለስታይን ፍሬጃን ንብለን፣ እተን ጸሊምን ጻዕዳን ብራውን ስዊስ ንብለን፣ እተን ፈሓሮት፣ እተን ሰመንታል ንብለን ከኣ እተን ቀይሕን ጻዕዳን እየን። ተመሊስና ከም ሓደ ሓደ ከዓ ንመንደፈራ፣ መንደፈራ ኸድና፣ ኣብኡ ተመሲሕና ከዓ ንገርገራ ከድና። ገርገራ እውን ከምኡ ካልኣይ ሳልሳይ ግዜ ኣነ ግን ብጣዕሚ መሳጢ ነይሩ። እንታይ እሞ ክተውፃሉ ኢኻ? ናይ ብሓቂ ጽቡቕ ነይሩ። ንዓድና ጽቡቕ ጌርና ዝተላለናሉ ግዜ እዩ። ኣነ ካልኣይ ግዜ ኣብ ኤርትራ ዝመጽእ ዘለኹ። መጀመርታ ኣብ ኣስመራን ማሳዋን ጥራሕ ከይደ፣ ግን ኣብ ኣስመራ ከማን ጽቡቕ ገይሩ መግለጺታት ተገይሩልና፣ ታሪኻዊ ቦታታት ርኢና፣ ኩሉ ነገርሲ፣ ኩሉ ቦታታት ስኢልና ንሓልፎ ዝነበርና ብዙሕ ታሪክ ከም ዘለዎ ፈሊጥና፣ ጽቡቕ መግለጺታት ተገይሩልና። ካብ ኣስመራ ከማን ወጺና ብዙሕ ቦታታት ርኢና፣ ተዘናጊዕና፣ ዓድና ጽቡቕ ጌርና ርኢና እያ ማለት እዩ። ኣንቱም ሓይሳማት ታሪኽ ዘለኩም ብሸነን ላክ። ሰብ ለዲያስፖራ ዓድና እንቱም ሞራ፣ ጋር ዲብኩም ጆራ ለዕድዋኩም ዞራ። ሳልፍ ኩሉ ታይኩም ኣፍሸልኩም ወራር፣ ታክያ ሰብ ተጥልኩም ፊራሮ ዓማር፣ ውሕደት እንዳቀየኩም ጋባኩም ኣመራር፣ ሕና እውን ትምሓተ ኣውኪ ውላድ ሓዳር። ኤረ ዲያስፖራ ዓድና እንቱም ኖር፣ ጋር ዲብኩም ጆራ ለዕድዋኩም ዞራ። ብናተይ ወገን ክዛረብ ማለት እዩ፣ ብናተይ ሓሳብ ማለት እዩ፣ ብጣዕሚ ፈትየዮ። ስድራይ ኣላልዮሙኒ እንዲዮም ነታ ሃገር። ግን ኣውራ ዝፈተኽዎ ኣብቲ ቱር እንታይ እዩ፣ ሰብ መፅዩ ብዛዕባ እቲ ናቱ፣ ሕጂ ከምቲ ኣንተወይ ዝበለቶ ምፅላል ናይ ኣስመራ ነይሩ። ኣብ ኣስመራ ዝነበረ ሕጂ ኩሉ ሰብ ፊያት ይፈልጦ እዩ። ግን ታሪኹ ምስ ዕለቱ መን እዩ ሰሪሕዋ፣ ብኸመይ ክነግሩኻ ከለዉ ወይ ኣብ መገድታት ንረኽቦ ቦታታት ክገልጹልካ ከለዉ ኣውራ ደስ ዝብለካ። ኣነ ከም ናተይ ማለተይ፣ ካብ ከምዚ ዓመት ተሰሪሑ፣ ክስቶ ሰሪሕዋ ክበሃል ከሎ ብጣዕሚ ፈትየዮ። ከምኡ ከዓ እቲ ቦታታት ዝኸድናዮ ከረን ድዩ መንደፈራ ክነግሩና ከለዉ መዓስ፣ እንታይ፣ ከመይ ብጣዕሚ ደስ ዝብለካ። ኣብ ደገ ተወሊዶም ዝዓበዩ ኣብ ንኡስ ዕድሚኦም ናብ ስደት ዝተሰዱ መንእሰያት ኣብተን ዝዓበዩለን ዝተምሃሩለንን ህይወቶም ዝመርሑለንን ሃገራት መንነቶምን ሰብኣዊ ክብርታቶምን ዓቂቦም ስነ ኣእምራዊ ርግኣትን ቅሳነትን ዘለዎ ጻንሖት ብህይወት ክሓልፉን ብዙሕ ብድሆታት ስደት ከም ዘጋጥሞም ርእሰ ርጉጽ እዩ። ስድራ ቤት ዝዓበየ ሓላፍነት ተሰኪሞም ብባህሊ ባዕዳውያን ተዋሒጦም መንነቶም ከየህስሱ ዝዓበየ ተራ ክጻወቱ ከም ዘለዎም ርእሰ ርጉጽ እዩ። ናይ ብሓቂ ኢምፖርታንት ቱር እዩ ነይሩ ንዓና፣ ስፔሻሊ ንዓይ፣ ሳልሳይ ጀነሬሽን ንደቀይ ምንታን መጀመርታ ግዜ ስለ ዝመፁ ደሎ፣ ንጓለይ ወደይ ግን ዓመት ፈርዓን እዩ ነይርዎ፣ ሰው ኣይዝክሮን እዩ። ሕጂ እቲ ቀዳማይ ዕላማ፣ ንደቀይ ምንታን ክላለዩ ምስቲ ሃገር፣ ምስቲ ባህሊ፣ ምስቲ ሂስቶሪካል፣ እሳ እያ ነይራ እቲያ ቀዳማይ ዕላማ። ብኡ ምኽንያት እየ ምስ ሰማዕኽዋ ኣብ ጀኒቫ፣ መዓስ እዩ ነይሩ፣ ከምዚ መስከረም እዩ ነይሩ። ከምዚ ዕላል፣ ቀሊል ዕላል እዩ ነይሩ። ዳሕራይ ምስ ሰማዕኽዎ፣ ኦ፣ ንገርኒ እቲ ኮንፈርሜሽን ክህሉ ከሎ፣ ሽዑ በቃ ተመዝጊበ፣ ኖቨምበር ተመዝጊበ። ስንታይ ኣነ ኣብ ወጻኢ እየ ተወሊደ፣ you know፣ ካልኣይ ጀነሬሽን እዩ። ሕጂ ስድራይ ነጻነት ምስ ኾነት ሰዲዶም፣ ይመላለስ ነይረ ንኤርትራ፣ ግን እቲ ማእከል ከተማ ዘዊረዮ እየ፣ ስኢለዮ እየ፣ ግን እቲ ንዓይ ግን እቲ ሓድሽ ዝነበረ እቲ መግለጺ ኣይነበረንን። ሕጂ ናይ ብሓቂ እቲ ኢንጂነር ኣብቲ ሂስቶሪካል ቦታ ወሲዱና፣ ዝፈላለ ቦታታት ወሲዱና ስኢለዮ እየ። ግን እቲ መግለጺ ዝሃበና ጨሪሰ ኣይረኸብኩዎን ኣብ ኢንተርነት እዩ ዘይኮነስ፣ ሕጂ ንዓይ ድማ ብዙሕ ተማሂረ። ንደቀይ ንዖም ከማን ሓድሽ እዩ ነይሩ፣ ግን ናይ ወደይ 9 ዓመት እዩ ዘለዎ። ብዙሕ ኣይዛረብን እዩ፣ ማለት ብዙሕ ኣይገልጽን እዩ እቲ ናቱ ስምዒት። ግን ክልተ ነገር ነጊሩኒ። ቀዳማይ ነገር ኣብቲ ሄሪቴጅ ኦፊስ ምስ ከድና፣ ናይ 3D ማኬት ኣሪኦምና፣ ትሪ ዲመንሽን ብኮምፒውተር ዝተገበረት ናይ ኣስመራ። ሕጂ ንዓ ምስ ረኣየ ኢሉኒ፣ ማማ ኣብ ጂኒቫ ምስ ተመለስኩ ልክዕ ከምኣ ብሌጎ ገይረ ክገብራ እየ። ዕላማ ናይ ስራሕ፣ ናይ ህይወት ክገልጸለይ ክኢሉ ኢሉ፣ ማማ ምስ ተመለስኩ ናይ ኢንጂነሪንግ ተማሂረ፣ ናተይ ትካል ምስ ከፈትኩ፣ ሓላፊ ኮይነ ናትያ ትካል ምሳይ ዝሰርሑ ንኤርትራ ተመሊሰ፣ ሓንቲ ኮመርሻል ሰንተር ኣብ ጂኒቫ ላ ባሌክሰር ትበሃል፣ ይፈትዋ እዩ ናብኡ ምኻድ። ስለ ዝፈትዋ ከምኣ ዝኾነት ኮመርሻል ሰንተር ክሰርሓላ እየ ኢሉኒ። ሕጂ ከምኡ ምስ በለኒ ናይ ብሓቂ ተሓጉሸ ንክልተ ነገር። ቀዳማይ ነገር፣ እስካብ ሕጂ ናይ ዕላማ ህይወት ብዙሕ ኣይነበሮን። ኣብዚኣ ግን መጺኡ ዕላማ ናይ ህይወቱ እንታይ ከም ዝገብር ኣርእዩኒ። ካልኣይ ድማ ንኤርትራ ምስርሓላ ከማን ካልኣይ ማለት ተሓጒሸ እየ። ኣብ ደገ ዝዓበዩ ኤርትራውያን ቋንቋኦም ኣጽርዮም፣ ባህሎም ፈሊጦም፣ ሃገሮምን መንነቶምን ኣዳቒቖም ፈሊጦም፣ ኣብ ሃገር እትሓቶ ዕላማታት ዜግነት ክሳብ ምስታፍ ተመጣጢሮም ንኹሉ ተጻዊሮም ክዕወቱ ምርኣይ፣ ንዓወት ዝካየደሉ ጻዕርታት ዕላማታትን ዘጉልሕ እዩ። እቲ ዝተኻየደ ዑደት እውን ካብቶም ዝተገለጹ ዕላማታት ሓደ እዩ። ዕላማ ከምቲ ዝበልኩኺ፣ ታሪኽ ንምፍላጥ፣ ማለት መዓስ ተሰሪሑ፣ ብኸመይ ተሰሪሑ። ኣነ ሕጂ ብናተይ ወገን ብዙሕ ነገር ተማሂረ። ዋላ እንተፈለጥኩዎ እቲ ቦታታት፣ ስድራይ ዋላ ወሲዶሙኒ እንድዮም ቅድሚ ሕጂ፣ ግን ኣውራ ካብ ዕለት ክንድዚ ክስቶ ሰሪሕዋ፣ ክስቶ ኣቢልዋ ክትበሃል ከለኻ፣ እሱ እዩ ነይሩ ዕላምኡ። ምፍላጥ፣ ንደቅና ኸኣ ምልላይ። ሕጂ ኣነ ክልተ ቆልዑት ኣለውኒ። ነዚ ዓዲ ሪኦማ ምስ ታሪኹ ፈሊጦማ ማለት እዩ። ኩሉ ሻዕ ብዛዕባ ዓደይ ክመሃር ኣነ ኩሉ ጻዕሪ ይገብር እየ፣ ከንብብ፣ ቪድዮታት ክርኢ፣ ግን ከኣ ተንብቦን ብኣካልካ ኬድካ ትሪኦ ዝተፈላለዩ። ሶ ሕጂ ጽቡቅ ገይረ እቲ ግራስፕ ገይረዮ ናትና ሂስትሪ፣ ናትና ታሪኽ ጽቡቅ ገይረ ብቲዮሪ ጥራሕ ዘይኮነ ብኣካል ከኣ ስለ ዝረኣኽዎ ይጠቕመና እዩ ማለት እዩ። ብዙሕ ሰባት ረኺብና ኣብቲ መንገዲ፣ ሕጂ ብዙሕ ታሪኻዊ ቦታታት፣ ዲጋታት ኩሉ ስለ ዝረኣና ጽቡቅ ጌርና ተላሊና ኣለና። እዋ። ዋላ እኳ ካብኣቶም መልሲ ኣይትርከብ፣ ትሪኦ ኢኻ፣ ትፈልጦ ኢኻ። ግድን ከዓ እዩ ክህልዎ። ምኽንያቱ ለብዘበን ከምዚኣ ሪኦም ኣለዉ። ንዓመታ ከምኡ ተጠርኒፉ እንድሕር መፂኡ እቲ መንእስ፣ እቶም ቆልዑ፣ እቲ ስድራ ቤት፣ ሕጂ ደይመፁ እውን ክመፁ እዮም ማለት እዩ። ሕጂ ብጣዕሚ እዩ መሳጢ። ብጣዕሚ ነቶም ቆልዑ ሲ ዋላ ኣይግለፅዎስ ይረኣየካ እዩ። ብዕለት 22 ሓምለ ድማ ኣብ ኣዳራሽ ሃኮስኤ ነቲ ንሰለስተ ሳምንታት ዝተኻየደ ዑደት መኸተምታ ተኻይዱሉ።